ጌና ኣብ ንእስነቶም ጥርዚ ህቡብነት ርእዮም፣ ገንዘብ ቆጺርካ ኣይትውድኦን፣ ሰብ ዝምነዮ ኩሉ ዓለማዊ ነገራት ካብቲ ዝሓሰረ ክሳብ እቲ ዝኸበረ ክገዝኡ ተራእዮም። ኣዝዩ ክቡር ዝበሃል መጋየጽታት ገይሮም ሞንዮሞ እዮም። ተፈታውነቶም ኣብ ውሽጢ ሓጺር ግዜ ዓለም ተቖጻጺሩ። ቋንቋኦም ዝሰምዕ ጥራይ ዘይኮነስ፣ ዘይሰምዕ እውን ብደርፍታትን ፊልምታትን ዝሰርሕዎ ዓቢ ቦታ ሂብዎም። ብዝሒ ደገፍትን ፈተውትን መወዳእታ የብሉን። ፈርመለይ ዝብላ ኣዋልድ ኣብ ዝገበርዎ ምርኢታት ብፍቕሮም ዝዓበዳን ብሙዚቃኦም ዝወደቓን ኣዲኤን ትቑጸረን። ብዙሕ ዝና፣ ሽልማታት፣ ዓወታት ተመዝጊቦም። ጃስቲን ካናዳዊ መንእሰይ ምዃን ሓሊፍዎ፣ ካናዳዊ መልኣኽ ክሳብ ዝመስል ክርእዮ ዝህንጠዩ ደቂ ሰባት ርእዩ፣ ጀዲን እውን ከምኡ። ጃስቲን ኣብ ንእስነቱ ብጽባቕኡን ዝንኡን ልቢ ብዙሓት ሄዋናት መንዚዑ እዩ። ጃዲን እውን ዘርከበት ጓል ትምነዮ መንእሰይ ኮይኑ ዓብዩ። ጃስቲን ምስ ከምኡ ጽቡቓት ዘይሩ ምስ ሓንቲ ዝኣመነላን ዘፍቅራን እውን ተመሪዕዩ። ዝወደዮ ስርኡን ዘፍቀራ ጓልን ግን ፈቲሐናኦ። በዚ እውን ህይወቱ ተረበሸ። እቲ ጽቡቕ ዝበሃል መንእሰይ ብወልፍን ጭንቀትን ካልእ ሰብ መሰለ። እታ ዘፍቅራ ምስ ጠለመቶ ህይወትን ዝናን እውን ዝረስዓኦ መሲለን ተራእያ። ብውቃጦ ዝመልአ ኣካላቱ ትርኢቱ ቀይሮ። ጎበዝ ከሎ ኣሪጉ፣ ተስፋ እውን ቆሪጹ። ጀዲን ኣዝዩ ዘፍቅራ ናይ ነዊሕ ዓመታት ኣፍቃሪት ነይራቶ። ኣዝያ ጽብቕቲ ነይራ። ጽባቐኣ ግን ምስኡ ክነብር ኣይፈቐደን። እዚ እውን ተፈልያቶ። እቲ ህቡብ ናብ ዘፍርሕ ሰብ ተቐየረ። ግዙእ ወልፍታት ኮነ። ነብሱን ጾታኡን ዝረስዐ መሰለ። ዝና እምበር ጥዕናስ ዘይረኣየሉ ድማ ኮነ። እቶም ደድሕሪኦም ዝኸዱ፣ እቶም ክርእይዎም ዝህንጠዩ ደገፍቶም፣ እቶም ብዝንኦም ጽባቐኦምን ሃነን ዝብላ ብፍቕሮም ዝዓበዳ ሄዋናት፣ እቶም ንትካላቶም ሃብቶም ከወዓውዑሎም ብደወል ዝርብሽዎም ሃብታማት፣ ኣብ ውድቀቶም፣ ኣብ ሓዘኖም ከምቲ ናይ መጀመርታ ኣይኮኑን። ህይወት ተቐያሪት እያ። ንላዕሊ ጥራይ ዘይኮነት ንታሕቲ ምኻድ ከም ዘሎ እውን ኣብኣቶም ተራእዩ። ሎሚ ኣብ ፈቐዶ ማሕበራዊ መራኸቢታት ዝጽረፉን ዝዋረዱን እምበር ዝነኣዱን ዝበሃጉን ኣይኮኑን። ዘርከበ ዝስሕቖም፣ ዘርከበ ዝጓጥዮም፣ ስእልታቶም እናዘርግሑ ዘስተናዕቕዎም እልቢ የብሎምን። ናይ ትማሊ ህቡብነት ዝናን ሎሚ ኣይቀጸሎምን። ቀንዲ መልእኽተይ ሎሚ እዞም ክልተ ብዝሓለፍዎን ዘለውዎን ክንመሃር እዩ። ውድቀት የጋጥም፣ ሓዘን እውን ከምኡ። ትማሊ ሕሉፍ እዩ፣ ሎሚ ካልእ ኣጀንዳ እያ። ናይ ትማሊ ታሪኽ ጽቡቕን ሕማቕን ብዘየገድስ ኣምላኽ ኣይትረስዕ። ኣብ ውድቀትካ ምስ ጸላእትኻ ፈታዊኻ እውን እንተኾነ ክርእየካ ባህጊ የብሉን። ብድድ በል፣ ኣብ ትማሊ ኣይትንበር፣ ቀይሮ ሕሉፍካ፣ ዳግማይ ውለዶ ሓይልኻ። እወ፣ ኣርእዮም ስረኻ ክብለካ ስለ ዝደለኹ እየ። ምንጪ ሓሳብ ካብ ማሕበራዊ ሚድያታት። ጸሓፊ መዓርግ ዮሴፍ ካብ ካናዳ። ኣቕራቢ ሃብቶም ሓጎስ።